ቀኒኹም? ጽቡቕ ክትህልዉ ተስፋ ይገብር። ኣነ እውን ኣምላኽ ይመስገን ጽቡቕ ኣለኹ። ብዙሕ ግዜ ኮይኑ መስለኒ ኣይተራኸብናን ኣይተረኣኣናን። ከናፍቐኩም ኢለ እንዴ። ብዝኾነ ናይ ሎማዓንቲ ሒዘዮ ዘለኹ ሓሳብ ብዛዕባ እቲ ሓደ ከሎስ ግን ናይ ክልተ ኣካል ወይ ናይ ክልተ ሰብ ተራ ተጻዊቱ ድኸይድ ሰብ እዩ ማለት እዩ። ንሱ ድማ ክልተ ዝሓስብ ክልተ ሰብ እዩ ይድብል ማለት እዩ። ብዛዕባ ብዙሕ ዓይነት ኣርእስትታት ክነግረኩም እየ። ንስኹም ኮላይ ካብኡ ትደድልየኩም እንዳተቐበልኩም ትኸዱ ማለት እዩ። እቲ ቀዳማይ ጥዑም ህይወት ክነብር ዘይደሊ የለን። ሕጂ ወላ ንስኻ ወላ ንስኺ ትደልይዎ ኢኹም። እቲ ዘሕዝነኒ ግን ምሳና ከሎስ ንደልዮ። ሓደ ምስ ኢንተርነት ብጣዕሚ ኣዳፕት ወይ ነብሱ በቃ ከምዚ ተቋጻጺርዎ እቲ ኢንተርነት ነይሩ ንሓደ ሰብ ማለት እዩ። ካብኡ ሓደ ይርእዮ እሞ በቃ ብጣዕሚ ሓዚኑ በቃ እምቧ እዚስ እንታይ እዩ ክኸውን ኢሉ ብዙሕ ሓሳብ ድሕሪ ክስታይ ምግባሩ ከይዱ እንታይ ብሎ፣ ብጀካ እዚ ህይወት እዚ ናይ ኢንተርነት ዘለኻዮ፣ ብጀካ እዚ ሙሉእ መዓልቲ ሓድሽ ድመፀ ሰርች ክትክብል ትውዕል ዘለኻሲ ካልእ ሓድሽ ህይወት ኣሎ፣ ጥዑም ህይወት ኣሎ ኢልዎ ማለት እዩ። ካብኡ እቲ ወዲ ጽን ኢሉ ሰሚዕዎ በቲ ኢንተርነት እንዳተጠቀመ እንታይ ኢልዎ፣ እታ ሊንክ እባ ስደደለይ ኢልዎ። ረኣይዎ ማዕረ ክንደይ እዚ ሰብ እዚ ኣዳፕት ገይሩ ጸኒሑ ኣብ ኢንተርነት ሲ ነቲ ጥዑም ህይወት ምስ ተላዕለ ግን እቲ ሊንክ እባ ስደደለይ ኢልዎ። እቲ ወዲ ኸዓ ናይ ካልእ እኮ ቸክ ክትገብር ዳወዓልካስ ንዕኡ ባዕልኻ ቸክ ግበሮ ኢልዎ ማለት እዩ። ሰላም ንህይወትካ ባዕልኻ ተምጽኣ፣ ባዕልኻ ኸዓ ተህድማ። ሰብ ኣብ ህይወትካ መንገዲ ክኸፍተልካ ይኽእል እዩ። ምኽንያቱ ማንም ሰብ ኣብ ህይወትና ዝኣቱ ኣጋጣሚ ኣይኮነን፣ ኣብ ህይወትና ታሪኽ ስለ ዘለዎም እዩ። ወይ ይምህሩኻ ወይ ይጠቕሙኻ። ሓንቲ ኣብ ርእስኹም ከተእትውዋ ከተእምንዋ ዝደልየኩም ግን እቲ ዘይቀትል ይምህር እዩ። እቲ ዘይቀትልሲ ይምህር። ስለዚ ኸዓ ክልተ ነገር ኣብ ርእስናስ ክልተ ነገር ተቐቢልና ንጽናሕ። ንኣብነት ሓደ ሰብ ኣብ ህይወትካ ወይ ኣብ ህይወትኪ ኣትዉ፣ ኣብዛ ርእስኻ ግን ወይ ኣብዛ ርእስኺ ሓንቲ ነገር ኣቐምጢ። ምሳኻ ወይ ምሳኺ እንተነበሩ ጽቡቕ ተሐጎሱ፣ እንተኸዱ ድማ ተሓጎሱ። ምኽንያቱ ኣካለይ እንዳበልካያ ወይ እንዳበልካዮ ካብ ጎንኻ ምስ ዝፍለ ናትካ ጌጋ ኣይኮነን፣ ወይ ዕድልካ ናይ ድኸፍአ ኣይኮነ፣ ወይ ፍቕሪ ናይ ዝኾነልካ ናይ ዘይኮነልካ ኣይኮነ። ግን እቲ ታሪኾም ኣብ ህይወትካ ስለ ዝተወደአ እዩ። በቃ ተዛዚሙ ተወዲኡ። በቃ ሓደ እንተኸይዱ ካብኡ ዝበልጽ መጸካ እዩ። ግን እስኻ እንዳሓለኻ እንተ ደኣ ኮይኑ፣ ጽቡቕ ነገር ትገብር እንተ ደኣ ኮይኑ፣ እዚ ደይከውን ነገር ኣይኮነን። ነናሕድሕድና ንተሓላለ፣ ነናሕድሕድና ኣይንተናኾል፣ ሽዑ ጽቡቕ እዩ ድመጸና። ድዘርኦ እኮ እዩ ድዓጽድ ሰብ። ንሕና ኮላይ ጽቡቕ እንተ ደኣ ጌርናስ ኣምላኽ ከ ንመን ኢልዎ? እንታይ እዩ ድብለና መጽሓፍ ቅዱስ? ኣርዑተይ ቀሊል እዩ ከም መጠን ዓቕምኻ እኮ እዩ ድብል። ኣርዑተይሲ ቀሊል እዩ ከም መጠን ዓቕምኻ። ጥራይ ንሕና ተንኮል ደበለ፣ ክፍኣት ደበለ፣ ኩሉ ነገር ካብ ርእስና ኣውፂና፣ እዚ ኔጋቲቭ ኣተሓሳስባ፣ ገለ ፖዚቲቭ ጥራይ ጽቡቕ ሓሳብ። ሕጂ ንኣብነት ኣነ እንተ ደኣ ናብ መሓዛይ ድዩ ናብ ትፈልጣ ሰብ ድያ ደዊለ ተዘይተቐቢላትኒ፣ እዚኣስ ምቕባል ክትኣብየኒ ወይ ኢለ ደይኮንኩ ድጽለል፣ እዋ ዝኾነ ስራሕ ሒዛ ኣላ ማለት እዩ እንተኢለ ኣነ ሓንጎለይ ይዕርፍ። እሳ ኮላይ እንታይ ትገብር ኣላ፣ ትሰርሕ ኣላ፣ ወላ ዝኾነ ነገር ተላ ንኹላትካ እዩ ጽቡቕ። በቃ እስኻ ይትሓርቕ፣ እቲ ሰብ ይሓርቕ፣ ባእሲ ይመጽእ። ፖዚቲቭ ነገር ንሕሰብ። ኩሉ ነገር ጽቡቕ ደይመጸና ኣይኮነን፣ ይመጸና እዩ። ህይወት ዕድል ትህበና እያ። ንሱ ድማ ትማልን ሎማዓንትን እዩ። ትማሊ ዝተጋገኻዮ ሎሚ ክትእርሞ ዕድል ትህበካ እያ ህይወት። እቲ ሕቶ ግን ጽቡቕ እዩ። ሸለል ተበልካስ ዘይትግደስ ይመስሎም። ነቲ ዝረኣኻዮ ከም ደይረኣኻ፣ ነቲ ዝሰማዕካዮ ከም ጸማም ተኸትካስ ደይርዳእካ መስሎም። ለካ ንምንታይ ከምዚ ትገብር ኣለኻ እንተፈሊጦም ኮላይ ርእሶም ከም ደይሰርሕ እንተረድኦም ነይሩ። ምኽንያቱ እስኻ ነቲ ዝረኣኻዮ ከም ደይረኣኻ ክትከይድ ከለኻ፣ ሸለል ዳበልካ፣ ነቲ ዝሰማዕካዮ ከም ጸማም ኮንካ ክትከይድ ከለኻ፣ ኣበይ ትዛረብ ኣበይ ስቕ ትብል ስለ ትፈልጥ ኢኻ። ኣካይዳኻ ስለ ትፈልጥ፣ ኣካይድኡ ዝፈልጥ ኩሉ ትርጉም ምንባር ይፈልጥ እዩ። ስቕ ተበልካስ ድዝረብ ድሰኣንካ መስሎም። ግን እስኻ ኣበይ ትዛረብ ስለ ትፈልጥ ጥራይ ኢኻ። ሰባት ንኸተላልዮም ግድን ብዙሕ ነገር ትኸፍል ኢኻ። ክብድሉኻ ይኽእሉ። ምስ በደሉኻ ትመሃር እሞ መን እዩ ሰብ፣ መን እዩ ጎዳኢ ከተለሊ ትኽእል ኢኻ። ናይ ሰባት ግደፎ፣ ጨውን ሽኮርን ከማን ተተሓዊሰን ከይጠዓምካዮም ክትፈልጦም ኣይትኽእልን ኢኻ። ጨውን ሽኮርን ሲ ከይጠዓምካዮስ ክትፈልጦ ኣይትኽእልን ኢኻ። ሰብ ከዓ ከምኡ ከይጠዓምካዮ ግብሩ ከይረኣኻ ትፈልጦ ኣይትኽእልን ኢኻ። ንነብስኻ ባዕልኻ ናጽነት ትህባ፣ ባዕልኻ ናጽነት ትህድማ። እቲ ናጽነት ምስ መን ኣሎ? ምሳኻ ኣሎ። ኣበይ ኣሎ? ኣብ ውሽጥኻ። መዓስ ይፍጠር? በየን ወገን? ኣብ ውሽጥኻ። መዓስ ይወፅእ? ምስ ኣስተውዓልካ። መዓስ ተህድሞ? ነብስኻ ምስ ኣሰርካ። መዓስ ትፈትሖ? ክልተ ሰብ ምስ ኮንካ። ብምንታይ ክልተ ሰብ ክትከውን ትኽእል? በተሓሳስባኻ። እንታይ ከመይ ኣተሓሳስባ? ሰብ ሓደ እዩ፣ ሓደ ኣካል ኣለዎ። ግን ነዛ ኣካሉ ኣብ ብዙሕ ነገር የዋፍራ። ሓንቲ ኢዱ ኣብ ስርሑ፣ ሓንቲ ኢዱ ኣብ ውላዱ፣ ሓንቲ ዓይኑ ብህይወት፣ ሓንቲ ዓይኑ ኣብ ዓለም። ነዛ ሓንቲ ነብሲ ሲ ኣብ ክንደይ ነገራት መቒልዋ ኣሎ። እዋ፣ እሱ እዩ ተሓያል። ኣይትጽልእዎ። ከምዚ ዓይነት ህይወት ኣለኩም ኣይትጽልእዎ። ንስኹም እዮም እቲ ዝሓየልኩም። እዋ፣ ሓንቲ ሰኸም ኣብ ብዙሓት ክትስከምዋ ከለዉ ንሓደ በይኑ ክስከማ ከሎ በበይኑ እዩ። እቲ ሓደ ክስከሞ ከላ ብጣዕሚ እዩ ከቢድ። እቶም ብዙሓት ግን ኣብኦም ፎካስ እያ። ሓያል ኢኻ፣ ሓያል እውን ኩን። ነቲ ጓሓፍ ዘይምልከቶ ሓንጎልካ ካብ ክርዳድ ፈጺሙ ዝረሓቐ ስርናይ ዝሰነቐ ጥዑም እምበር ክፉእ ዘይግንፍር ርእስኻ ተኸናኺንካ ሓዞ። ሰብ ዘይጎድእ ቃላትካ፣ እቲ ተንኪፍካዮ ዝረስሕ ጻዕዳ ውሽጥኻ ክድውኑ ሒኽ ዝብሉ ብዙሓት እዮም። ንሕና ሰባት ክንፋቐር፣ ክነፍቅር፣ ክንፍቀር ተፈጢርና፣ ነገራት ድማ ክንጥቀመሎም ተፈጢሮም። ንምንታይ እዩ እዚ ግዜ ከፊኡ? ምኽንያቱ እቲ ሰብ ንጥቕሚ ኮይኑ፣ ነገራት ከዓ ተፈቒሮም። ነገራት ተፈቒሮም። ሓደ ሰብሲ እንታይ ኢሉ ሓቲቱ መሲልኩም? ከተፍቅር ከለኻ ድዩ ወላስ ክትፍቀር ከለኻ እዩ ኣገዳሲ ኢሉ። እንታይ ምንበልኩሞ? ኣነ ከም ሮዳስ ክምልሰሉ እንተ ደኣ ኮይነ፣ ሓንቲ ርግቢት ሲ ብጸጋማይ መንገብገባ ደሎ ድዩ ኣገዳሲ ወላስ ብየማናይ ኣገዳሲ ምበልኩ ነይረ። ምኽንያቱ ብዘይ የማናይ መንገብገባ ክትነፍር ኣይትኽእልን እያ፣ ብዘይ ጸጋማይ መንገብገባ ከላይ ክትነፍር ኣይትደልን እያ። ክልቲኡ ኣገዳሲ ስለ ዝኾነ ማለት እዩ። ኣነ ልዕሊ ላዕሊ ምዃን ጽቡቕ ኣይኮነን፣ ግን ልዕሊ ሓደ ሰብ ክትከውን ይደልየካ ወይ ይደልየኪ ማለት እዩ። እቲ ሰብ ከመን እዩ? ናይ ትማሊ እስኻ። ምኽንያቱ ካብቲ ትማሊ ዝነበረ ንስኻ ተማሂርካ ሎሚ ንፉዕ ሰብ ኮንካ ኣለኻ።